تتركني واي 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 تتركني واي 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 نقاقخنا تتركني واي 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 تتركني واي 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 نقاقخنا አይደለም ከይትብሊ ምናልባት ሳዕርኽ ተሰደድኩም አይደለም ከይትብሊ ምናልባት ሳዕርኽ ተሰደድኩም ኣብ ኢድክዩ ዘሎ መፍትሒ ፀገመይ ንስኺኺ ገባሪት ሓዳጊት ናይ ህይወተይ ኣብ ኢድክዩ ዘሎ መፍትሒ ፀገመይ ንስኺኺ ገባሪት ሓዳጊት ናይ ህይወተይ ሕዘንለይ ዋይ ዋይ ተዳኺለይ ጥቕና ርሒቑኒ ተዓኸም ተኸቢበይ ዙርያ ምላሽ ፀበባት ፀገመይ ከፊኡኒ ኣፅሊኡኒ ምንባር ኣብዛ ዓለም ብድሕሪኽስ ኣይከኣልኩም ክነብር ከምንባር ማሲነ ስለመድክዎ ሲኢነ ማሲነ ባህሪ ኩሉ ማይ ቀጠነ ሓዚነ ዘይትብደሊ በዲለይ ሓዚነ ንነፍሰይ ባዕለይ ኮኒነይ ማሲነይ ስለመድክዎ ሲነ አይደለም ከይትብሊ ምናልባት ሳዕርኽ ተሰደድኩም አይደለም ከይትብሊ ምናልባት ሳዕርኽ ተሰደድኩም ኣብ ኢድክዩ ዘሎ መፍትሒ ፀገመይ ንስኺኺ ገባሪት ሓዳጊት ናይ ህይወተይ ኣብ ኢድክዩ ዘሎ መፍትሒ ፀገመይ ንስኺኺ ገባሪት ሓዳጊት ናይ ህይወተይ ሕዘንለይ ዋይ ዋይ ተዳኺለይ ጥቕና ርሒቑኒ ተዓኹም ተኸቢበይ ዙርያ ምላሽ ፀበባት ፀግመይ ከፊኡኒ ኣፅሊኡኒ ምንባር ኣብዛ ዓለም ብድሕሪኽስ ኣይከኣልኩም ክነብር ከምንባር ማሲነ ስለመድክዎ ሲኢነይ ማሲነ ባህሪ ኩሉ ማይ ቀጠነ ሓዚነ ዘይትብደሊ በዲለይ ሓዚነ ንነፍሰይ ባዕለይ ኮኒነይ ማሲነይ ስለመድክዎ ሲኢነ تتركني واي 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 تتركني واي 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 نقاقخني تتركني واي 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 تتركني واي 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 نقاقخني خوينو تبغاي بزيح سقاي عدل كبسقاي اي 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 عدل كبسقاي اي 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 بزيح جنكي اي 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 واي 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 اي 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 واي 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 اي تتركني واي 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 تتركني
سقاي بزيح سقاي أقلب سقاي أي أقلب سقاي أي بزيح جنكي أي واي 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 أي واي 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 أي